سلام سلام حزب أملاخ كما يتخونوا سلام نعاكم من بيتكم من يغون زاوير أملاخ المسجد وما عنتي عادر على كنرينا زاوير يبارخ اسكي اتقال كم بقولكم مو كاو جميرنا انت حساب كنكافو لينا زاوير المسجد انتي زبل كالي أماتيوس معرف شدشته كاب قطري عسرت شدشته جميرة خنبوه كم زبل حساب الله زاوير المسجد كتتصامو كلهم اتم قبزات صاموت مخانهم بسم انت الرأيو كتصام يتصاملو يوم مو كم آتاتهم تصمروات أي تكونوا عصبهم كم زوسدو بحق بلكم الله نسغاس كتتصاو من كلها صواماي مخانكا بتي أبحبو زلو أبو هذا أمبر بسب ما انت خيت الرأي رأسها تلخا قد كاون تحسب تبحبو زري أبو هادما بجهدو كخسكايو يبل إجزابير أملاخي مسكن أبزك على زي كريو خل ناس انتاي زبل زلو كتتصومو انكلهم تصوم كل شع زجبر نجار ويكا أبسمايوي أم منفساو عالم فلت زخنة ناي حدا أماني ديسيبلين زلو وهي وات كم مخانو زرقنا نجاري زيابير مسكن بزحت أبوتاتنا كاب أوريد جميرو سجى مودة صومن صلوتون لومود زخنة activity خمس نبرير إننا مالتي كابو حليفون أب حدش كدان كاب قويتانان مدحنينا يسكرسو جميرو مالتي كدمي ناب قعزو ناب عقلقلوتو مجمارو بتصومن صلوتون كمز جمرو يرئنا مالتي كمون قبر حواريات ترينا بمولو بتصومن صلوتن منفس قدوس بعبس رحاباتهم فلن يسرحن كمز نبريرئنا مالتي لذي تصوم عبي عيوهم زلوا يزرئنا እግዚአብሔር مسكن بوزح السبات بزعبات صومن صلوتن زلوا مردعتا قنا عزو كاب حق يزرحا أيو أماني حدا أماني تفئيو زلو عبي مستر ناي صوم انت ايتيلنا مردعتا بزعبات صومن صلوتن زلنا مردعتا مصحف قدوس قال أملاخ زمهرنا مردعتا عزيو استغاننن كابت مسترو رحق زباله كابت حمرته رحق زباله نكون بخان يرينا مالتي سلازخونه دما مبزحتو زغبر صومن صلوتن سي بزي اونتاوي ملسن وين فرنينا نريو مالتي إذا دما እግዚአብሔር صومن صلوتن سلازنع زي كونس حزب أملاخ نتمسرح سماوي مسرح ويكا نتسرعات منجست أملاخ ويكم تقال أملاخ بقبو سأن زي مفلات سقبر صومن صلوتن سلازخوني هوسي غزارب كلوس أبربعة شدشة تايبل هزبيسي سأن فلتت تفايبل زبي من تاي تفا سأن فلتت إذا فلتت زي اتي بيولوجي ساينس انجينيرينج قال زمهره كفلطت زي كونه ات مولوكوتاو زخونه كم منفس قدوس زركب مولوكوتاوي فلطت كم مخاني زرينا از فلطت زي سان مفلاطهم نمستر قال املاح سان مفلاط انتي يغبرولو حزبيلو يطفو خمزولو يرينا سلازي مبزحتو اماني بتصولتن صاموتن سي كم حدا انتي غير يزوستو انتيلنا في لاب الزمن زغنريو خلنا ناملاخ سخاب دقاسو زبرابرو غير يزوستو انت صومه انت تصلي سبسي እግዚአብሔር ደቂሱሲ ስለዚ ጸምካ ስለዚ ጸለኻስ ኦለፈሳደን ተስኢሉስ ተባራቢሩስ ንዓኻ ክሰምዕ ዝተስኢ ይመስልና ናምናቶም ሓቀና ናምናቶም ስጋው ዝሆነ ወይ ዝተታለለ መንፈሳዊ ህይወት መእተዊ ወይ ከዓ ከእትወን ወይታ ውን አምላኽ ይደሉ ይበዝ ነገር እዚ that's why you come to አንተ ወይ ዘንብብ ኩልኩም ደጋው ዝሆነ ጾምን ጸሎትን ወይ ከዓ መንፈሳዊ ዝተታለለ ጾም ጸሎትን ይዝገብሩ
ስለዚህ ብጾምካን ጸሎትካን ንእግዚአብሔር ኣይተበራብሮን ኢኻ ብጾምክን ጸሎትክን ንእግዚአብሔር ኣይተተስዮን ኢኻ ኦሎፈሳድን ወይ ዛጓሊ ጸምዋላ እምበር ኢሉ ዝትስእ ናብ ናትካ ዓላማ ወይ ካብ ናትካ ሪቫይቫል ይብልዎ ሪቫይቫል ዝኣቱ ይኮነን እግዚአብሔር ይመስገን እንታይ እዩ በዚ ጉጉይ መረዳእታ ዝግበር ጾም ብዘይ ፍረ ምስ ዝተርፍ እንታይ ይገብሮ መሲልካ ጾምን ጸሎትን ሲ ፍረ ዘይብሉ ጌርካ ይውሰድ ሽዑ በቃ ተስፋ ያቁርጾ መወዳእቱ እንታይ ይኸውን ተልኩም ድኻም ይኸውን ትዕቢት ይኸውን መንፈሳዊ ኮንፊዥን ምትላል ይብልዎ ባይ ዘ ወይ ኣብዚ ዘመን እዚ ትዛዕበየ ኣማኒ ታሪምዎ ዘሎ ወይ ከዓ ክርስትና ወዲቕዎ ዘሎ ነገር እንታይ እንተልኩም መንፈሳዊ ኮንፊዥን ምትላል መንፈሳዊ ዝተታለለ ህዝቢ እዩ በዚሑ ዘሎ that's why እንታይ ይገብር ሽዑ ኢልኩሞ ብዘይ ፍረ ጾምን ጸሎትን በቃ ብዘይ ፍረ ይኸውን ሽዑ ዳታ ድኻም ይመጽእ ማለት እዩ ተኾነ ግን ኣኹም ይኮነን እቲ ብቁኑዕ ኣገባብ ዝግበር ከምቲ ኣምላኽ ዝብለካ ከምቲ ኣምላኽ ዝብለና ዝግበር ጾምን ጸሎትን ዓቢ ፍረይን ኣውንታው ዝኾነ ውጽኢት ኣለዎ እግዚአብሔር ይመስገን ኣውንታው ዝኾነ ፍረ ኣለዎ ስለዚ ነዚአን ኢና እግዚአብሔር ከምቲ ዝምህረና ንእሽተይ ክንርኢና እግዚአብሔር ይመስገን ብምንታይ ብቁኑዕ ከምቲ ኣምላኽ ዝምህረና ከምቲ እግዚአብሔር ዝደልዮ ኣባይ ዝተፈትወ ጾምን ጸሎትን ኢሉ እግዚአብሔር ዝተዛረበሉ ጾም ብኸምኡ ኣገባብ ዝግበር ጾም ዓቢ መልሲ ከም ዘለዎ ዓቢ ስራሕ ከም ዘለዎ ቃል ኣምላኽ ይነግረና ስለዚ ክትጾም ከለኻ ኢሉ ጎይታና ኢየሱስ ክርስቶስ ክንጾም ከለና ዝግበር ኣገባብ ኣለዎ እንታይ ኢሉ ሓደ ክትጾም ከለኻ በቃ ከምዞም ግቡዛት ዝገብርዎሲ ኣይትጸልኑ በቃ ገጽኩም ብምጽልማው ዝጾምኩም ከም ዝመሰልኩም ምርኣይሲ is not a priority ናይ God እግዚአብሔር ይመስገን ስለዚ ጾም ማለት ብዛዕባ ምግቢ ምሕራም ኣይኮነን ልዩዝ በቃ ከምዚ በቃ ጾም ኣይሙሲ ምግቢ ከይበልዕ ስለ ዝወዓለ ገሊዩ ብቁጠባ ከም ገብሮ ገሊዩ ኣካሉ ክቅንስ ደልዩ ገብሮ ማስኮ ዘለካ ብጉጉይ ክስታይሲ ስለ ምግቢ ዝተሓረሙ ወይ ከዓ ክራዩ ስለ ዝደልዩ ዝገብርዎ ነገርሲ እንታይ ገብርዎ መሲልካ ከም ዝጾምሲ ምግቢ ምሕራም ጥራሕ ጌርካ ወስድዎ ኣነኮ ጸይሜ ውዒለሎም ማዓንቲ ይብል ስጋብ ሓደ መዓልቲ ተጾመ ክልተ መዓልቲ ተጾመ ስጋብ 8 ሰዓት ተጾመ ከምሲ ክስታይ ገብር ግን ጾምን ጸሎትን ከም ይኮነን ምሕራም ምግቢ ስለ ዝሆነ ኣይኮነን ጾም ማለት ገዛእ ርእስኻ ናብ ፍቓድ ኣምላኽ ምምላስ ማለት እዩ ወይ ከዓ ገዛእ ርእስኻ ናብ ፍቓድ ኣምላኽ ምግዛእ ማለት እዩ ንእግዚአብሔር ተባራብሮ ዘይኮንካስ ገዛእ ርእስኻ ናብ ፍቓድ ኣምላኽ ንስኻ ኢኻ ትባራበር ንስኻ ተባራቢርካስ ናብ ፍቓድ ኣምላኽ ምእታው እዩ እቲ ዝዓበየ ነገር እግዚአብሔር ኣምላኽ ይባረክ ስለዚ ኣብ ኢሳይያስ 58 ክርእ እንድሕር ኮይና زياد 58 ማለት እዩ ተኣምላኽ ዝቕበሎ ጾም ከም ብበልኩም ሞ ካብ ቀጽልና ከይዲና እግዚአብሔር ይመስገን እንታይ ኢሉ ምዕራፍ 58 ክጅምር ከሎ ኢሳይያስ እንታይ ኢሉ ንኢሳይያስ ተዛረብ ኢሉ ጨድር ኢሉዎ ኣብ ቁጥር 2 እንታይ ይብል ኣብ ጸጽባሕ ይዶልኒ መንገድታተይ ክፈልጡ ድማ ይፈትው ኢሉ ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝቢ ሕጊ ጽድቀይ ኸባ ይደልዩ ናብ ኣምላኽ ክቐርቡውን ይፈትው ኢሉዎ ስለምንታይ ደኣ ጾምና ኢሎም ከ ይሓቱ ንስኻ ድማ ዘይረአኻና ስለምንታይ ከነፍስና ኣሓሳና ንስኻ እውን ጉዱ ዘይገበርካ እንሆ ብመዓልቲ ጾምኩምሲ ተግባርኩም ይኹም እትገብሩ ንግዝኣትኩም ድማ ትገፍዑም ኣለኹም ኢሉ ተዛሪቡ ጎይታ እግዚአብሔር ይመስገን እንሆ ኢሉ ኻኻላይ ምዕራፍ 4 ቁጥር 4 ማለት እዩ ብባእስን ብምክረኻርን ብሕሱም መውቃዕ ጉስጥን ኢኹም እትጾሙ ድምጽኹም ኣብ ላዕሊ ከም ስማዕ ጌርኩምሲ ሎሚ ኣይትጾሙን ኢኹም ዘለኹም ኢሉ እግዚአብሔር ብነቢዩ ኢሳይያስ ክዛረቦም ከሎ የርእየና ትንት ነጽን ወስዳብ ዚ አንታያ ድምጽኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም ስለዚ እቲ ቁኑዕ ዝኾነ መንገዲ ኣምላኽ ዘለዎ ጾም እንታይ ዝገብር ተይልና መለኮታዊ ድምጽ ኣለዎ ማለት እዩ መለኮታዊ ድምጽ ኣለዎ እቲ መለኮታዊ ድምጽ እንታይ ይገብር ኣብ ቅድሚ ኣምላኽ ይስምዕ ኣብ ማቴዎስ ዘንበብና ጎይታና ኢየሱስ ክርስቶስ ክዛረብ ከሎ እንታይ ኢሉ
ጾማይ ምዃንካ በቲ ኣብ ሕቡእ ዘሎ ኣቦኻ ዳ እምበር ብሰብ ምእንቲ ከይትርአ ርእስኻ ተለኸ ገጽካ እውን ተሓፀብ ምስ በለ እቲ ብሕቡእ ዝርኢ ኢልዎ ሃሌሉያ ኣቦኻ ድማ ብግህዶ ክኸሰካ ኢልዎ እግዚኣብሔር ይመስገን ስለዚ ጾምሲ ኣዋጅ ኣይኮነን ጾምሲ ጾም ኣለኹ ኢልካ ንሰባት ብግብዝና መንፈሳዊ ምዃንካ ከተርእዮም ወይ ከዓ መንፈሳዊ እግዚኣብሔር እኮ ከምዚ ወዲ ገዛውትና ዝብላ ቃላላ ኩሉ መዓልተ ሰብ ይሙትለይ ከምኡ በቃ እዚ ሕጂ ዘመናዊ ዘሎ ጴንጤ እንታይ እዩ ዝመስሎ መሲሉኩም እቲ መስርሕ መንፈሳውነት እንተገበረ ወይ ተጸለየ ብምብዛሕ ዘረባኽ አይብለና በቃ ዝስምዑ ዓውታ ብምግባሮም ዝስምዑ ጾምቱ ብምዃኖም ንእግዚኣብሔር ከምዚ ኩሉ መዓልቲ ምኽሮም ዝቦም እስኻሎም መዓልቲ ኺድ እስኻ ጽባሕ ውፃእ ዝብል ነገር ዝገብርዎ ነገር ኣሎ ኣነ ዘጋጠመን ነግረኩም ሰማያት ስንዖም ተኸፊቱስ ኣገልግሎት ናይ ሰባት ዝህቡ ሰባት ኣለዉ እንታይ በቃ እስኻ ልብኻ መሊእልካ እግዚኣብሔር ኣብ ሓደ ቦታ ክትኣቱ እንድሕር ኢልካ ጽናሕ እስከበልክን ጽሊ ምክንያቱ እግዚኣብሔር ንዖም ቆባ ዲሮም ዝወስድዎ በቃ ዘለናያ ዘመን እና ንሶም እዮም ግሪን ላይትን ሬድ ላይትን ዝውኻ ኣብዚ ክትኣቱ ስኻቱ እዚ እናበሉ ዝትኻ እዛ ዓይነት ኣካይዳ ኣዝዩ ካብ ቴዎሎጂ ዝረሓቐን ቃል ኣምላኽ ዘይምህረን ነገርን ከም ምዃኑ እዩ ዝነግረና ለዚ እንታይ ይብለና ኣሎ እቲ እግዚኣብሔር ከም ቃል ኣምላኽ ቅቡል ዝኾነ ጾም እንታይ ኢልዎ ድምፂ ኣለዎ የስምዑ እግዚኣብሔር ናብ እግዚኣብሔር ዝበፅሕ እዩ ኢልዎ እግዚኣብሔር ይመስገን ሽዑ እንታይ ኢልዎ ማብ ቁፅሪ 5 እቲ ኣነ ዝፈትዎ ጾምን ኢሉ እግዚኣብሔር ዝደልዮ ጾም ኣሎ ማለት እዩ እቲ እግዚኣብሔር ዝደልዮ ጾም ኣሎ ማለት እዩ እግዚኣብሔር ዝቕበሎ ኣብ ቀድሚ ኣምላኽ ቅቡል ዝኾነ ጾምን ጸሎትን ኣሎ ማለት እዩ ንሱ እንታይ ኢልዎ እቲ ኣነ ዝፈትዎ ጾምን እታ ሰብ ንነፍሱ ዝሕሰአላ መዓልትን ከምዚ ዘመሰለ ድዩ ኢሉ እንታይ ኢልዎ ከም ሰልስላ ርእስኻ ምኽዳንን ክሻን ሓሙኽሽን ምንጻፍካ ምግባርን ነዚ ዲኻ ጾም እግዚኣብሔር ዝቕበሎ መዓልቲ እትብሎ ዘለኻ ኢሉ ይዛረብ ተመሊስ ከዓ እቲ ኣነ ዝፈትዎ ጾምሲ ንመኣሰር እከይ ምፍታሕ ንመኣሰር ኣርዑት ምዝላቕ ንጡቓዓት ምውፃእ ሓራ ኣርዑት ዘበለ ኩሉ እውን ምስባር ዘይኮነን ኢሉ ተዛሪቡ ኣብ ቁፅሪ 7 ከዓ እንጌራኻ ንጥሙይ ክትመቅል ነቶም እተሰዱ ትኻታት ናብ ቤትካ ክትእቱ ዕሩቕ እንተርእኻ ክትከድኖ ካብ ስጋኻ እውን ከይትሕባእ ዶ ኣይኮነን ኢሉ ይዛረብ ማለት እዩ እግዚአብሔር አምላክ ይባላል ስለዚህ አምላክ ዝቅበሎ ጾምስ እንታይ እንተይና ንአምላክ እምበር ንምርኢት ዘይግበር ሓሞኽሽቲ ተቀዲንካ ወይ ከዓ ገዛርስኻ ኣሕሲኻ ዝግበር ጾም ሞን ቅድሚ ሰባት ኣዋጅ ምግባር ኣይኮነን ጾም ቲ ኮርፖሬት ጾም ክትእውጁ ትኽእሉ ትሆኑ ከም ቸርች ማለት እዩ ኮርፖሬት ጾም ግን ጾምትኩም ምዃንኩም نحنا إمنعنا خمس نجبر إلكم نأجزيابير تبارابورلو زي كونس أجزيابير زكبولو صم نعم لخ أمبر نمر it زي جبر it is not about showing it's not about showing جزار إسخاء أبكر مع أملاخ مودارن جزار إسخاء أبكر مع أملاخ مجزاني صم مس أملاخ كغربة كمبر نعملخ زبراوري يكونن زي اخلتش حسسش عدق يمولكم اللهم مخنياتو ابزغوغوي زمن زلنا بصومن صلوتن انتي غور مسيلكم نغزيابير سي اولا فسالن سنا بعدام زؤتو زموسلوم سبات معتي صوم كن كوم يكونن صوم تاملخ زوبلو صوم سي مس املخ كقربكالو غزار سنا املخ كصقعكالو ناب حبرت ودو ناب حبرت قال املخ ناب منفساوي تقعد كتوكالو زز عينتو تصوم أبقى دم عملاق قبلكم مغاني نقرنا مالتي زيابير المسكن إساس حمسان شمونتن زيابير زبلوم زلو ندك إسرائيل موخه نقصو زداليو موخه نأكزيابير كخبرو بصدق نمالالس نزبلو سباتيو قال حمسان شمونتن ززاربول زلو انتا يزبلوم زلو بصدق نخيد علينا تولو نእግዚአብሔር ስንደልዮ ደለና ትብሉ ከም ሕጉዶ አይ ከድናን ትብሉ ዘለኹም እስኪ ረእይዎ ክትጾሙ ኩልኩም ናይ ደግ ኩሉ ካበር ትገብሩ ኢልዎም ናይ ደግ ሓሙኽሽቱ ኮይኹም ትኽደኑ ዘለኹም ኢልዎም
زعينة تصوم جن أنا نوع يكون كن زبوه قاميلو أنا زفوتو تصوم سيلو نطوعات موت حراس هنا أرعت زبالة كلون مسبار دي كونان يلوهم زيابير مسكن زيابير مسكن لذي قويتانا يسكرسوس أبز معرف شدش تماتيوش زنقرنا زلو ጾማ ይኩም ማንካሲ እስናት ናይ ደግ አክቲቪቲ ንእግዚአብሔር ዘባራብሮ ነገር አይኮነን እሱ ይኮን ኣብ ቀድመ አምላኽ ዘስማዕካ ዓውልካ ስለዚ ጨደርካ ይኮንካ ወይካ በጾም ጸሎትን ነፍስኻ ስለዝሕሰርካሞ ብዘይ መስራሕ አምላኽን ከምቲ ቃል አምላኽ ዝሙሮ አገባብ ብዘይ ትገብረ ጾምን ጸሎትን መወዳቱ ድኻምን መንፈሳዊ ድቁርናን ጥራሕ እዩ ዘምጸልካ ካላይካ ምንም እትበጽሖ ነገር የለን መንፈሳዊ ነገር ባይተወይ ምንም ፍረዘይ ወሃበል ነገር ምንም ኣብ ቀድመ እግዚአብሔር ምንም ወላን ምንታይ ቢልዲንግ አይኮነን ኢምፓየር ሰብዘይ መስረት ምንም ክነግረኩም ኢምፓየራት መስሪቶም ምን በሓንተ እምኒ ሎ በሓንተ እምኒ ኸርከሽ ምሰበሎ حنونو يلوم زطفو كنده إمبايرات الله أبزي تاريخ ناي زنقرنا እግዚአብሔር ይመስገን ምክንያቱም አምላክ ፍረዘ ይብሉ አምላክ ፍረ ይብሉ እቶም ንአምላክ ክብሩ ይሎም ገዛር እሶም ኣብ ቀድመ አምላክ ዘውደቁ ግን እግዚአብሔር እናተጠቀመሎም እናሰራሕሎም ከይዱ እግዚአብሔር ይመስገን ስለዚህ እቲ ቁኑዕ ዝኾነ አገባብ ገር ጾም ጸሎትን ክትወስድ ኮለኻ ናቱ ግን ፍረ አለው ኣብ ቀድመ አምላክ ፍረለዎ ከምብበልኩም ሲያስ ምዕራፍ 58 ካልአይ ጊዜ ዝዛረበና ዘሎ ነዚ ካልአይ ጊዜ ዝዛረበሉ ዘሎ ታይልዎ እንጌራኻ ነጥሚ ክትመቀል ነቶም ተሰዱድኻታት ናብ ቤትካ ከተእቱ ዕሩቅ እንተርኤኻ ክትከድኖ ካብስጋኻ እውን ከይትሕባድ ይኮነን ምስ በለሽ እንታይሉ ሽዑ ይልዎ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ቀልጢፉ ክበቁል ጽድቅኻ ድማ ቀድሜኻ ኸይድ ክብሪ እግዚአብሔር እውን ደጅንካ ክኸውን እዩ ይልዎ ሽዑ ክትጽውዕ እግዚአብሔርካ ክምልሰልካ ከተአወይ ንሱ ድማ እኔኹ ክብል እዩ ኣርዑት ንምውጥዋጥ ኣጻብዕ ንሕማቕ ዘረባኻ ካብ ማእከልካ እንተርሓካ ይልዎ እግዚአብሔር ይመስገን ከምኡ እንዳቐጸለ እዩ ዝኸይድ ይኽሞ ግን እተን ፍረ ዝበለን ፍረ بقنوع من قد أن قبرو تصم مجمّر عزم تسألك منفساوي برهان يحواتي منفساوي برهان نسأل مات يبارو يبل زيابير مسكن منفساوي برهان زلو مالت برهان مبزحت جزء مسمنتا يتحس تلكمو مسفلتات يتحس أتي برهان ود أملاخ زلو انتالو انتهلنا فلتاتك على أملاخ اللو እግዚአብሔር ንቃሉ ይገልጻልካ እግዚአብሔር ይመስገን እቲ ብቁኑ አገባብ ጾምን ጸሎትን እትገብሮ ወይተና ኢየሱስ ክርስቶስ ሪእሞ አበርባ መዓልቲ 40 ለይቲ ምስ ጾመን ምስ ጸለየን እንታይ ገይሩ ኣብቲ መወዳእታ ፈታኒ ክመጽእ ከሎ ብርሃን ቃል አምላኽ ኣብኡ ስለ ዝነበረ ነቲ ዝመጽእ ዝነበረ በቲ ብርሃን ቃል አምላኽ እዩ ዝምልሶ ነበረ ጽሑፍ ይብል እግዚአብሔር ይመስገን ስለዚህ ሓደ ካብቲ ጾም ቁኑዕ ዝኾነ መንገዲ ዝግበር ጾምን ጸሎትን እንታይ ይልኩሞ መንፈሳዊ ብርሃን ይበራልካ እግዚአብሔር ይመስገን መንፈሳዊ ብርሃን ይበራልካ ድንቁርና አባኻ ይሰርሕን ጸልማት አባኻ ይርከብን ምክንያቱ ብርሃን እግዚአብሔር ይዓዘካ ፍልጠት አምላኽ ይገዛካ እግዚአብሔር ይመስገን እቲ አንፍልጠት ጠፍአ ዝብሎ አባኻ አይሰርሕን ምክንያቱ እግዚአብሔር ፍልጠቱ በመንፈስ ቅዱስ አባኻ እናዕበዮ እናፍስሖ ይኸይድ ንጹርነት ትረክብ ጋይደንስ ኣብ መንገዲ ኣብ ህይወትካ በቃ እትኸሎ ዘበለ ብርሃን ታይገብር ንመንገዲካ መብራህቲ ይልዎ ሕጂ እግዚአብሔር ታይገብረልካ መስልካ መንገድኻ የብርሆ እግዚአብሔር ይመስገን ጋይደንስ አለካ እግዚአብሔር በብርሃኑ ይመርሐካ እግዚአብሔር ይመስገን እንታይ ትልካ ፍረ እቲ ብቁኑዕ መንገዲ ዝግበር ጾምን ጸሎትን ካል እንታይ ሉ ፈውሲ ኢልዎ እግዚአብሔር ይመስገን ትፍወስ እግዚአብሔር ይመስገን በቲ እኛ ጾምን ጸሎትን ከም አምላኽ ዝግበር ጾምን ጸሎትን ውሽጥኻ ይፍውሶ
እግዚአብሔር ይመስገን አራአይኻ ይሕድሶ እንታይ ብምሕዳስ አይምሮ ትመላለስ እግዚአብሔር ይመስገን ምርዒት አምላኽ ትቕበል እግዚአብሔር ይመስገን ጸሎትካ ይምለስ እግዚአብሔር ይመስገን ሪኽሞ ጾምን ጸሎትን እንታይ ገብር ትይልኩሞ ሓደ ዓብ ነገር ዘለዎ ኣብ ቅድሚ አምላኽ ክትወድቕ ከለኻ እቲ ከም ምክንያቱ እንታይ ቃል አምላኽ ዝበልናዮ ብከም ቃል አምላኽ ዝግበር ጾሙ እንታይ ኢልናዮ ንኣምላኽኻ ንገዛ ርስኻ ኣብ ናይ አምላኽ ፍቓድ እዩ ዘግዝአካ ኣብ ናይ አምላኽ ፍቓድ ከግዝአካ ከሎ እንታይ ገብረካ ኢልናዮ እግዚአብሔር ከም ኣኮርዲን ቃሉ ክትጽሊ ይገብረካ ከም ብመንገዲ ቃሉ ክትጽሊ ከለኻ ጸሎትካ እውን ይምለስ እግዚአብሔር ይመስገን ሓደ ትሪኢኹሞ ናይ መወዳእታ ክንሪኦ ነጥቢ መንፈሳዊ ሓይሊ ከዓ ብርትዕ እቲ ዱናሞስ ዝብሎ በቃ ናይ መንፈስ ቅዱስ ሓይሊ ብኣኽራኻ ብሓይሊ ይሰርሕ ትብርትዕ ኣብቲ ናይ ውሽጢ ሰብካ ብሓይሊ ትብርትዕ እግዚአብሔር ይመስገን እንታይ ኢልዎ ሰብሲ ብእንጌራ ጥራሕ ኣይኮነ ዝነብር ኢልዎ እንታይ ደኣ ካብ ኣፍ ኣምላኽ ብዝወፅእ ቃል ኢልዎ እንታይ ይገብረልካ ብርትዕ ይፈጥረልካ እግዚአብሔር ይመስገን ይኹም ኣብቲ ናይ ውሽጢ ሰብካ ትዕይል ኣብቲ ናይ ውሽጢ ሰብካ ትብርትዕ እግዚአብሔር ይመስገን ወይተና መድሓኒና ኢየሱስ ክርስቶስ ኣብ ማቴዎስ 17 ተዘይተጋጌ ኣብ ማቴዎስ 17 እቲ ደቂ መዛሙርት ስከይዶም ንሓደ ሰብ ኣጋንንቲ ዝነበሩ ከውፅኦ ምስ ፈተኑ ምስ ዓበዮም ይብለና ኣብኡ ነቲ በጋንዝ ሓመመ ሰብ መፂኡ እንታይ ብሎ ከብበልኩም ትቃል ብሎ ናብቲ እኩብ ህዝቢ ምስ በፅሑ ሓደ ሰብኣይ ናብኡ ቀሪቡ ኢድ ነሳአሉ ብል በሎውን ጎይታይ ንወደይ መሓረለይ ሕማም ባርያ በብወርሒ ይለዓሎ ሓሳር ድማ የፅግቦ ንሱ ብዙሕ ሳዕ ኣብ ሓዊ ብዙሕ ሳዕ ድማ ኣማይ የውድቆ እሞ ናብ ደቂ መዛሙርትኻ ኣምፅዮስ ምሕዋዩ ሰዓኑ ይብል ድሕሪኡ እቲ ታሪክ እቲ ክስታይ ዝነግረና ማለት ቃል አምላኽ ዝነግረና ደቂ መዛሙርቱ ንምንታይ እንተኮይና ኢሉ ጎይታና ኢየሱስ ክርስቶስ ገኒሑ ነቲ ጋኔን ሰውፅኦ ኣብ ብሕት ዝበለ ደቂ መዛሙርቱ ክሓትዎ ከሎ ንዓናስ እንታይ ኮይና ኣቢና ምክንያቱ ኣብ ምዕራፍ 10 ተሪኢኹሞ እኮ ኣብ ልዕሊ ኣጋንንትን ሕማምንሲ ስልጣን ሂቡ ብክልተ ከም ዝሰደዶም ከም ዘፋንዎም የርእየና ማለት እዩ ሪኢኹሞ ብዙሕ ዓብ ነገር ከም ዝገበሩ በቲ ስልጣን ከዓ ይዛረቡ ማለት እዩ ኣብዚ ግን ፍልይ ዝኾነ ነገር ከም ዝኣበዮም ጎይታና ኢየሱስ ክርስቶስ ንዓና ዳ እንተኮይና ኣቢና ኢልዎም ኣብ ዝተዛረባ ነገር ኣላ እንታይ ኢሉ ቁፅሪ 21 ተሪኢኹሞ እዚ ከምዚ ዝበለ ዓሌት ግና ብዘይ ጾምን ብጸሎትን ኣይወፅእን እዩ ኢልዎም ብዘይ ጾምን ጸሎትን ኣይወፅእን ኢልዎም ይኹሞ መንፈሳዊ ሓይሊ ብርትዕ ትርከብ ኣጋንንቲ ጠውጠው ኣብዘይ ብሉሉ ደረጃ ትበፅሕ ገዛእ ርእስኻ ናብ ዝሓቅነት እዚ ከተለማምዳ ተጀሚርካ ሓደ ትምህርትታት ክህሉ ይኽእል ይኸውን ብዙሕ ዝብልዎ ማለት እዩ ጾምን ጸሎትን ጾምን ጸሎትን ዝብሎ ዘሎ ጎይታና ኢየሱስ ክርስቶስ ነቲ ኣጋንንቲ ኣይኮነን ዘባርረልካ ስለ ጾምካ ኣጋንንቲ ክባረሩልካ ስለ ጸለኻ ኣጋንንቲ ክባረሩልካ ማለት ኣይኮነን እንታይ ዳ ይገብር ጾምን ጸሎትን ኣብዛ ኮንቴክስት እዚ አንድሕሪኹሞ ማለት እዩ እቲ ጾምን ጸሎትን ገዛእ ርእስኻ ኣብ ሙሉእ ትውክልቲ ናይ ኣምላኽ ወይ ከዓ ሙሉእ ምቁፅፃር ናይ መንፈስ ቅዱስ የእትወካ መንፈስ ቅዱስ ጋይድ ክገብረካ ይኽእለካ ማለት እዩ እምነትካ ይዕብዮ መንፈሳዊ ድልውነትን ንቕሓትን ከዓ የለማምደካ እዛ ዓይነት እዩ ዝዛረበሉ ዘሎ ስለዚ ሕዋተይ ከምቲ መጽሓፍ ቅዱስ ዝብሎ ጾምን ጸሎትን ክንገብር እንድሕር ጀሚርና ሕዋተይ ዓብ ዝኾነ ውፅኢትን ፍረን ኣለዎ እቲ ጉጉይ መረዳእታ ዘሎ ብዛዕባ ጾምን ጸሎትን ግን ክርዳእና ሕዋተይ ስለዚ ጾምኩም ስለዚ ጸለኹም ንኣምላኽ ኣይተባረኽሩን ኢኹም እግዚኣብሔር ዝቕየር ኣይኮነን ሓሳቡ ኣባና ሎማዓንቲ ዝጅምሮ ኣይኮነን ሎማዓንቲ ስለ ጾምኪ ወይ ሎማዓንቲ ስለ ጾምካ ሓሳቡ ዝጅምር ናይ እግዚኣብሔር ኣይኮነን ሓሳቡ ስጋብ መፈጸምቲ ኣባና ኦልሬዲ ተሓጊጉን ተወዲኡን እዩ እግዚአብሔር ይመስገን እንታይ ዳ ይገብረና ተልኩም ጾምን ጸሎትን ናብ ዓላማ ኣምላኽ ናብ ሓሳብ ኣምላኽ ንኽትኣቱ ገዛእ ርእስኻ የኽእለካ ንኽትገዝኦ የገብረካ ስጋዊ ምግቢ ስጋዊ ነገራት ከይመልከካ ይገብሮ እግዚአብሔር ይመስገን መንፈሳዊ ሴንሲቲቭነት ተኣቱ መንፈሳዊ ዕቤት ተኣቱ ሓይሊ ይለቀቐልካ ብርሃን ይኸውን እግዚአብሔር ይመስገን እዚ እዩ ዝዓበየ ነገርና በዚ ክትወፁ ጎይታ ዓዚዙ ይባረኽኩም ስለ ኩሉ ትገብሩለይ ዘለኹም ምኽሪ እግዚአብሔር ይባረኽኩም
መመሊስኩም ክትወፁ እግዚአብሔር መንፈሳዊ ጥበብን ብርሃን ይሃብኩም። ተባረኹ። ስለ ሁሉ ነገር ተባረኩ። እግዚአብሔር ይባርክ። ሰላም ኩኑ።